ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ኣብዚኣ ርእሲ እዚኣ ንሪኦ፣ እቶም ኣብ ጉዕዞ ፍቕሪ ጥዑይ ሰብ ክትረኽቡ ዘይከኣልኩም፣ ዘይከኣልክን፣ እዛ ቪድዮ እዚኣ ብዙሕ ክትሕግዘኩም ትኽእል እያ። ምኽንያቱ ነፍስና ንኽንፍትሽ፣ ብዓብዩ ጥዑይ ሰብ ዘይምርካብና፣ እቶም ንረኽቦም ሰባት ሕማቓት ወይ ገለ ስለ ዝኾኑ ዘይኮነስ፣ ንሕና ንገብሮ ጉድለታት ክኸውን ከም ዝኽእል ንኽንፈልጥ ክትሕግዘና እያ። So ሓፍትኻ፣ ዝኾነ ይኹን ወዲ ሓፍትኻ ምንኣስካ ኣብ ህይወት ክሽገር ተሪኻያ ከም ዝስምዓካ ይፈልጥ እየ። ኣሕዋት እውን ስለ ዘለዋኒ። Then እዛ ቪድዮ ኣብፅሓለን፣ ምኽንያቱ ክሕግዘን ስለ ዝኽእል። ንሓንቲ ጓል ብንፁህ ልባ ጥዑይ ህይወት እናተመነየት ተደጋጋሚ ክትብደል ተሪኻያ፣ ምናልባት ካበይ ኮን ይኸውን ንዝብል ኣብዚ ብዙሕ መፍትሒ፣ ብዙሕ ሓበሬታ ክትረኽቡ ኢኹም። ስለዚ ብፍላይ ንደቂ ኣንስትዮ፣ ንደቂ ተባዕትዮ እውን ብጣዕሚ እዩ ዘገድስ እቲ ነጥቢ፣ ግን ቀንዲ ንደቂ ኣንስትዮ ክሳብ መወዳእታ እንተተኸታቲልክዮ፣ ምናልባት እቲ ዘጋጥመኪ ዘሎ ዕንቅፋትን ቃንዛን ከብቅዓሉ ዝኽእል ፍልጠትን ሓበሬታን ክትረኽቢ ኢኺ። So let's go። ብዘይ ምንዋሕ እንታይ ኢና ክንርኢ ሎሚ? The reasons why relationships never work out for you። እቲ ክሳብ ሕጂ ዝፈተንክዮ ጉዕዞ ፍቕሪ ዘይሰለጠኪ ወይ ዘይተዓወትክሉ ምኽንያት ካብዚኦም ክኸውን ይኽእል እዩ። ወዲ እንተለኻ እውን ምናልባት ንዓኻ እውን ክትከውን ትኽእል እያ። Let's go together now። So ቀዳመይቲ ነጥቢ ዕንቅፋት ትኾነና ኣብ ጉዕዞ ፍቕሪ እንታይ እያ? You rush into things። So እታ ቀዳመይቲ ጉድለት ህውኽ ኢልካ ብዘይ ምስትውዓል ግዜ ከይሃብካ ትኣትዎ ነገር ስለ ዝኸውን እዩ። ክንርኢ ኢና። ዊርልዊንድ ዝበሃል ወይ ከዓ ዘራጊቶ ፍቕሪ፣ romance sounds like quite a thrill, and honestly they are, but once they've wiped through, they tend to leave a wake of destruction in the past። ዘራጊቶ እንታይ እያ ትገብር ትፈልጥዋ ተኮይንኩም፣ ዘራጊቶ ምፅእ ኢሉ ድድድድ ኢሉ ነቲ ከባቢ ብምሉእ ዕብሉኽ ኣቢሉ ንዘውድቕ ኣውዲቑ ንዝነፍር ኣንፊሩ ፋሕፋሕ የብሎ እቲ ከባቢ ማለት እዩ። ፍቕሪ ድማ ክመፅእ ከሎ መጀመርያ ከምኡ እዩ፣ ዝርግርግ እዩ ዝእትወሉ ነቲ ሰብ። ፅቡቕ ካብኡ ተበጊሶም እዮም ፍቕሪ ዕውር እዩ፣ ፍቕሪ ከምዚ ገይሩ ዝበሃል። ፅቡቕ ጌርካ ከም ዘይተስተውዕል ይገብረካ እዩ፣ ዓይንኻ ይሽፍነካ እዩ። ስለዚ እዚ ኣብ ከምኡ ከለኻ ትውስኖ ውሳነ ብዙሕ ግዜ ሓደጋ ከውድቕ ይኽእል እዩ። ክሳብ እታ ዘረጊቶ ትሃድእ ክትፀንሕ ክትክእል ኣለካ፣ ዓበይቲ ውሳነታት ናይ ህይወት ከይገበርካ ከለኻ ማለት እዩ። ኣብ ብርቱዕ ስምዒት ናይ ፍቕሪ ኣብ ውሽጢ ወርሒ ክልተ ወርሒ ዝግበር ውሳነታት ብዙሕ ግዜ ነቲ ሰብ እኹል ኣፍልጦ ስለ ዘይብልካ፣ ፅቡቕ ጌርካ ስለ ዘይፈለጥካዮ ወይ ስለ ዘይፈለጥክዮ ከጋጥሙ ዝኽእሉ። ብመንፅሩ ሲ ንሰብ ኣብ ሙሉእ ህይወትካ እውን ከይትፈልጦ ትኽእል ኢኻ። ግን ህድእ ኢልካ ዝረኣኻዮ ንዓኻ እንታይ ዓይነት ሰብ ኢኻ እስኻ ወይ እስኺ፣ ንሱ ኸ ከመይ ዓይነት ሰብ እዩ ንኽትፈልጥ ይሕግዘካ እዩ። So don't rush into making big life decisions። ኣብ ዓበይቲ ውሳነታት ናይ ህይወት ከም በዓል ሓዳር፣ መርዓ ዝኣመሰሉ፣ ውላድ ዝኣመሰሉ ቅልጥፍ ኢልካ ዘይምውሳን። ምኽንያቱ ምስ ግዜ ዝፍለጥ ብዙሕ ነገራት ስለ ዘሎ። It save you a lot of heartache and trouble if you take enough time in properly getting to know them before making a big decision። So እታ ዝቐለለት፣ እታ ዝበለፀት እንታይ እያ? ነቶም ሰብ ፍለጦም። እንታይ ዓይነት ሰብ ኢኺ ምስኡ ህይወትኪ ክተሕልፊ ወይ ናይ ነዊሕ ውሳነታት ትውስንዮ ዘለኺ? ስለዚ ነቲ ሰብ ፅቡቅ ጌርኪ ፍለጥዮ። ፅቡቅ ጌርኪ ተፈሊጥክዮ እቲ ውሳነኺ እውን ብዝበለፀ ፅቡቅ ክኸውን ይኽእል እዩ። ነዚ ዘይምግባርካ ናይ ሙሉእ ህይወትካ ቃንዛ፣ ሕማም ርእሲ፣ ፀገማት ኣብ ህይወትካ ትእቱ ከም ዘለኻ፣ ትእትው ከም ዘለኺ ዘይምርሳዕ። If we move too quickly on relationships, there are more dangers of making assumptions about the other person። ቀልጢፍካ ውሳነ ምውሳድካ ብግምታት ከምዚ እዩ ዝኸውን፣ ከምዚ እዩ ክኸውን ዝኽእል፣ ከምዚ ክገብሮ ይኽእል ይኸውን ብምባል ናብ ውሳነ ናብ ካልእ ከይከድና፣ ብፍላይ ንደቂ ኣንስትዮ ክቕይሮ እየ ትብል ኢልክን ትሓስባ ዘለኽን እንታይ ትብል ዘረባ ኣላ መሲልኩም? ንዓኺ ንኽረክብ ኢሉ እንተዘይተቐይሩ ምስ ረኸበክስ እንታይ ኢሉ እዩ ክቕየር? ሕቶ እያ እዚኣ። ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ትደሊኹም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much። ንክረኽበኪ ኢሉ ባህሩ ወይ ኩነታቱ ዘይቀየረ ሰብሲ ምስ ረኸበኪሲ ንምንታይ ኢሉ ክቕይር? Don't forget about this። እዚኣ ከይትርስዕያ። ምክንያቱ ክቕይሮ እየ ዝብል ዘረባ መዓስ እዩ ክቕየር ዘለዎ? ክትቅይሮ ኣይትኽእልን ወይ ሰብ ክቕየር የብሉን ወይ ገለ መለታትና ኣይኮናን። ሕማቕ ልምዲ ዝነበሮም ብሰንኪ ፍቕሪ ብሰንኪ ሓዳር ዝተቐየሩ ሰባት ኣለዉ። ጥዑያት ሰባት ስለ ዝረኸቡ ይከኣል እዩ። ምኽንያት ክትኮኖም ትኽእል ኢኻ ክትቅይሮም። እዚ ግን ንዓኻ ከይረኸቡኻ ከለዉ እዮም ክቕየሩ ዝኽእሉ። ምስ ረኸቡኻ ቀሊል ኣይኮነን ማለት እዩ። ቁፅሪ 2፣ can't pass the honeymoon phase። እዚኣ ኸዓ ኣብታ ግዜ ሕፅኖት፣ ሕፅኖት ማለት ኩሉ ግዜ ምስ ተመርዓኻ ቀደም ሕፅኖት ወድን ጓልን ኣይፋለጡን እዮም፣ ገለገለ መርዓ ይገብሩ፣ ኣብ ሕፅኖት እዮም ዝፋለጡ። ሕፅኖት ኣብዚ ግዜ እዚ ድሕሪ መርዓ ዘይኮኑስ ቅድሚ መርዓ እዩ ብዙሕ ግዜ። ሕፅኖት ዝበሃል ፌዝ ናይ መርዓ ናይ ፍቕሪ ግን ኣሎ። እቲ ቀዳማይ ክፋል ናይ ፍቕሪ እንታይ እዩ ክንሪኦ ኢና። Falling in love is pretty easy comparing to staying in there። So ኣብ ፍቕሪ ምውራድ፣ ኣብ ፍቕሪ ምእታው እቲ ዝቐለለ እዩ። እቲ ዝኸበደ ኣብ ፍቕሪ ምንባር፣ ፍቕሪ ሃሊካ እናተፋቐርካ ምቕፃል እታ ዝኸበደት እዚኣ እያ። በር ኩሉ ሰብ እዩ ዘፍቅር፣ ኩሉ ሰብ እዩ ዘፍቅር። So don't worry about it። So during the temporary euphoria period, everything seems and feels perfect, but inevitably the highs fade። So ኣብቲ መጀመርያ ኩሉ ነገር ፐርፌክት፣ ዋላ እቲ ጉድለታቱ፣ ዋላ እቲ ፀገማቱ፣ ዋላ እቲ ገለመለ ኩሉ ፀገም የብሉን። ፅቡቕ ዝኾነ እዩ ኮይኑ ዝርዳእካ። ነታ ጓል እውን ኩሉ ፀገማታን ገለመለያን ኣይረኣየካን እዩ። ፐርፌክት ጓል ኮይና እያ ትረኣየካ። እዚኣ ቀዳመይቲ ገፅ ምስ ተኣልየት ግን ናይ ሰባት ሓቀኛ ምስሎም ክመፀና ይጅምር። ከምኡ ኮይኖም እኮ ነይሮም ክኾኑ ይኽእሉ እዮም፣ ግን ቀዳማይ ነስተብህለሎም ኢና ነርና። ሕጂ ክነስተብህለሎም ንጅምር። Then the problem starts። ፀገምካ ሽዑ እዩ ዝጅምር። The honeymoon phase may last 18 to 24 months or less, depending on the time you spend together። So እቲ ሃኒሙን ፌዝ ዝበሃል ወይ ከዓ እዚ ናይ ሕፅኖት ግዜ ናይ ጉዕዞ ፍቕሪ ካብ 18 ክሳብ 24 ኣዋርሕ ክወስድ ይኽእል እዩ ይብሉ ክኢላታት። እዚ ግን ክንዲ ምንታይ ትራኸብ ኣብ እቲ ናይ ምርኻብ ግዜ ካብ ግምት ምእታው እዩ። ምናልባት ኣብ ዊኬንድ ጥራይ ትራኸብ ወይ ከድካ ከድካ ኣብ ክልተ ሰሙን ገለ ትራኸብ ተኮይንካ እዩ እዚ እምበር፣ መዓልታዊ መዓት ሰዓታት ተሕልፍ ተኮይንካ ወርሒ ክትከውን ትኽእል እያ። ወርሒ ክትከውን ትኽእል እያ፣ ዋላ ክልተ ሰሙን ክኸውን ይኽእል እዩ። ስለዚ እቲ ምንዋሕ ናይ ሃኒሙን ግዜ እውን ኣብ ምርኻብካ እዩ ዝምርኮስ። ቅልጥፍ ኢልካ መዓት ሰዓታት ቻት ትገብር ተለኻ ኣብ ክልተ ሰሙን ክውዳእ ይኽእል እዩ እዚ ሆል ቲንግ። ስለዚ ኩሉ ግዜ ምስትውዓል የድሊ። With the effortless enthusiasm created by the rush of chemicals in their body, many couples aren't prepared for the real work it takes to sustain a relationship። መጀመርያ ክትጅምር ከለኻ ሓንጎልና ብዙሕ ዓይነት ኬሚካላት ይህቡና፣ ናይ ሓጎስ፣ ናይ ኤክሳይትመንት፣ እዚኣቶም ድማ ሓውሓው ዘብለካ ፍቕሪ ማለት እዩ። እዚ ግን ምስ ግዜ ይኸይድ እዩ። ፍቕሪ ስራሕ ዘድልዮ እዩ። ልክዕ ከም ካልእ፣ ከም ትምህርቲ፣ ከም ስራሕ፣ ከም ካሊእ ስራሕ የድልዮ ፍቕሪ። ነቲ ስራሕ ከም ዘድልዮ ዘይርድኣካን ቅሩብነት እንተዘይብልካን ድማ ካብ ሓደ ፍቕሪ ናብ ሓደ ፍቕሪ እቲ ሓውሓው ዘብል መምስ ዝሓለ ናብ ካልእ ክትከይድ ክትነብር ኢኻ። And it's not gonna be a good thing for you። ናብታ ካልኣይቲ ከይሓለፍና እዛ መፅሓፍ ሕመረት ሓጎስን ዓወትን ትብል መፅሓፈይ ማለት እዩ። በኹሪ መፅሓፈይ ብዙሕ ብዛዕባ ጉዕዞ ናይ ፍቕሪ ከመይ ጌርና ጥዑያት ሰባት ክንረክብ ንኽእል፣ ንሕና እውን ከምኡ ክንከውን ንኽእል ዝሕግዝ ኣለዋ። ካብቲ ሊንክ ኣቲኹም check it out። ቁፅሪ 3፣ you expect too much። Yes፣ ሓንቲ ካብቲ ቀታሊት ናይ ፍቕሪ ናይ ፅቡቕ ሓዳር ትፅቢታት ናይ ደቂ ሰባት እዩ። ትፅቢት እቲ ቀንዲ ኣንፃር ሓጎስን ኣንፃር ፅቡቕ ነገርን እዩ። እንታይ ማለትና እዩ? We are surrounded by stories of love relationships and relationships being the ultimate prize። 90 ሚእታዊት ወይ ከዓ 95 ሚእታዊት ፊልምታት ናይ ትግርኛ ወይ ናይ ሓበሻ ዋላ ናይ ኢትዮጵያ እውን እንታይ እዩ እቲ ዕላምኡ? ስራሕ ይረክብ፣ ገለ ስራሕ ይስእን፣ ይሽገር፣ ገለገለ፣ ኣብ መወዳእታ ይምርዓዉ፣ ይፋቐሩ። That's it። ኩሉ ነገር ተደሚሩ ብፍቕሪ ክውድእ ከም ዘለዎ፣ ሓዳር ወይ ከዓ መርዓ ምግባር መዛዘሚ ናይ ኩሉ ፀገም ምዃኑ፣ ሓዳር መበገሲ ወይ ከዓ ሓድሽ መድረኽ ከቢድ ስራሕ ዘድልዮ ምዃኑ ኣየርእዩኻን እዮም። All they know is ምስ ተፋቐርካ ኩሉ ነገር ፅቡቕ ከም ዝኸውን፣ happy ending። That's not right። እዚ ካብ ሪያሊቲ ዘውፅኣና ቀዳማይ እሱ እዩ። ምክንያቱ ኩሉ ነገር ከምኡ ስለ ዝመስለና ዓቢ ፀቕጢ ኣለና፣ ትፅቢታት ኣለና ድማ። እቲ ፊልምታት ንሪኦ እንታይ ዓይነት ፍቕሪ ክህልወና ኣሎ፣ መብዛሕትኡ ሰብ ንዑ እዩ ሚረር ክገብር ዝፍትን፣ ነቲ ዝረኣዮ ክነብር እዩ ዝፍትን። ንሳቶም ግን ሰራሕተኛታት እዮም፣ ክዳኖም ቀይሮም ገለመለ በቃ ሎሚ ስራሕ ኣለኒ ኢሎም እዮም ከይዶም ንዓ ዝገብርዋ ዘለዉ። ኣብ ገዛ ኣብታ ፕራይቨት ህይወቶም ግን they really struggle። ብዙሕ ግዜ ፍታሕ ኣለዎ። ሃሊውድ ኣክተርስ ረይዎም፣ nothing remains permanent in Hollywood ይብሉ። ኣብ ሆሊውድ ዘይፋታሕ ነገር ዘይፍለ ነገር የለን ማለቶም። ኣዘራርባ ኣለኹም ዝብል። So እዚኣ ኩሉ ግዜ ዘክርዋ። The movies, the songs, the novels and most things end with love። ኩላቶም ብፍቕሪ ከም ዛዘም፣ ፍቕሪ ክሳብ ኣገዳሲ ምዃኑ፣ ኣገዳሲ እዩ ግን ጸቕጢ ይገብሩልካ እንታይ ዓይነት ፍቕሪ ክህልወካ ከም ዘለዎ። So we can easily end up expecting far too much of it. It won't guarantee happiness. ኣብቲ ትጽቢታትና ፍቕሪ ብዙሕ ክኸውን ይኽእል እዩ። ብዘይ ፍቕሪ ህይወተይ ትርጉም የብሉን ክንብል ንኽእል ኢና። ብሓፈሻ ግን ከነስተውዕለሉ ዘለና ፍቕሪ ወይ ካልእ ሰብ ስለ ዘፍቀረካ ፍሉይ ሓጎስ ትሕልፍ ማለት ኣይኮነን። ንስኻ ንስኺ መጀመርያ ነፍስኺ ፍቅርያ። ምኽንያቱ ኣምላኽ ምሉእ ገይሩ ስለ ዝፈጠረካ። ሰብ ከም ሰብ ገይሩ ይፈጢርዎ፣ ምስ ሰብ ኣጸጊዑ ኣይኮነን ፈጢርዎ። Which means በይንኻ እውን ክትከውን ትኽእል ኢኻ። ኣብ በይኑ ሓጎስ ዘይብሉ ምስ ካልእ ሰብ እውን ክሕጎስ ኣይክእልን ንነዊሕ ግዜ። So ክልተ ሕጉሳት ሰባት ሕጉስ ሓዳር ይምስርቱ ይብሉ ክኢላታት። በይንኻ ሕጉስ ናይ ነብስኻ ሓጎስ ዘይትቆጻጸር ተኾይንካ ምሳ ኮይንካ እውን ከቢድ እዩ ክኸውን። ስለዚ መብዛሕትኡ ሰብ ንባዕሉ ሽግርን ጭንቀትን ሃልይዎ ኦኬ ንክስቶ ምስ ተመርዓኹ ኩሉ ፍኹስ ክብለኒ እዩ፣ ንሱ ከዘናግዓኒ እዩ። ኖ፣ ንውላድ እውን ከምኡ፣ ምስ ወሊድካ ዘይትዘናጋዕ መዘናግዒ መዓስ ኮይኑ? ወሊድኪ ምስ ተዘናግዕ ምስ ተፃወቲ፣ መፃወቲ ይኮነን ቆልዓ ባምቡላ ግዜ ወይ ከልቢ ግዜ ከምኡ እንድሕር ኮይኑ እቲ መደብ። I'm sorry። ሓላፍነት ዓበይቲ ነገራት ብጌጋ ኣዘራርባ ብጌጋ ርዲትን ክንገብሮም ከለና I don't feel good። So ሓዳር ወይ ፍቕሪ ድማ ንጽምዋኻ ንኽፍውስ ኢሉ ዝግበር ኣይኮነን። ምኽንያቱ እዚ ባዕልኻ ክትፈትሖ ዘለካ ወይ ከዓ ሽግርካ ባዕልኻ ክትፈትሕ ኣለካ ወይ ክትፈትሕ ኣለክ እምበር እቲ ወዲ ወይ እታ ጓል ክፈትሑልካ ይጸበ። Your partner is not responsible for fulfilling all your emotional, social, spiritual and financial needs። ጉድለታትካ ብኮታትካ ክሽፍን ኣይኮነን ዝመጽእ ዘሎ ወይ ትመጽእ ዘላሳ። እንታይ ደኣ ንሓጎስካ መመላእታ፣ ምሳኻ ኮይኖም ንክሕጎሱ፣ ምሳኻ ኮይኖም ጽቡቕ ንክነብሩ እዩ እምበር ቁጠባዊ ጸገምካ፣ ናይ ማሕበራዊ ጸገምካ፣ ስምዒታዊ ጸገማትካ ኩሉ ንዑ ከሕውዩ ኣይኮኑን ዝመጹ ዘለዉ። ንሱ ቴራፒስትን ሓካይምን ክኢላታትን እዮም ብገንዘብ ከፊልካ ክሕግዙኻ ዝኽእሉ እምበር ንሱ ብናጻ ናትካ ኣገልጋሊ ወይ ናትካ ኣገልጋሊት ክትከውን ኣይኮነትን። እዚኣ ዘክርዋ። እዚኣ እታ ጸገም ትጽቢታት እናገበርና ኣብ ካልእ ጸገም ንኣቱ። ቁጽሪ 4፣ the same action, same results። እንታይ ይብል ኣልበርት ኣንስታይን? ጽላለ ማለት እንታይ ማለት እዩ ምስ በልዎ፣ ሓደ ዓይነት ነገር እናገበርካ ፍሉይ ውጽኢት ምጽባይ፣ እዚ እዩ ጽላለ ኢሉ። ትርጉም ናይ ጽላለ ብቕልል ዝበለ ሓደ ዓይነት መንገዲ እናኸድካ ፍሉይ ነገር ኣብ ህይወት ከጋጥመካ ምጽባይ። Good። እንታይ ማለት እዩ እዚ? We are creatures of habit, so you keep going for bad boys, they keep breaking your heart። እታ ጓል ሕማቓቶም ዘይጥዑያት ኣወዳት ጥራይ ካብ ሓደ ዘይጥዑይ ናብ ካልእ ትኸዲ እንተለኺ መመሊሶም ካብ ልብኺ ክሰብርዎ እዮም። That's it። ጥዑይ ወዲ እንድሕር ጠሚትኪ ክትከዲ ዘይትኽእሊ ኮይንኪ ካብቲ ናይ ቀደም ዘይፍለ ነገር ብግዳማዊ ኣከዳድና ብዘረቦ ገለገለ ኣብቲ ዝረአ ነገራት ጥራይ ትጥምት እንተለኺ of course እቶም ምስ ብዙሓት ብዙሕ ክዕልሉን ከስሕቁን ዝኽእሉ ንኻልኦት እውን ከምኡ ምዃኖም ኣይትረስዒ። Then they will move to the next። ካባኺ ዘድልዮም ምስ ረኸቡ they move to the next, to the next, so they break your heart። Watch out። ኣብዚ ጥንቃቐ የድልዮም። You keep getting jealous and needy, they keep running away። ከምኡ እውን ዋላ ምስ ጥዑይ ሰብ ትራኸቢ ቅንእኽን እቲ ናትካ ጽግዕተኛ ምዃንን እንተዘየወጊድክዮ ወይ እንተዘይተቆጻጺርክዮ ክሃድሙ እዮም። ጽግዕተኛ ሰብ ኣይደልን እዩ ሰብ፣ ቀናእ ሰብ ኣይደልን እዩ። ዋላ እቲ ወዲ እውን ከምኡ። ደደሊኻ ጓል ትረክብ፣ ግን ቅንእኻን ጽግዕነትካን ዘይተወግድ ተኾይንካ፣ ነብስኻ ትቆጻጸር ዘይትኽእል ተኾይንካ፣ ንሳተንካ ገዲፈናኻ ሙቭ ክገብራ እየን። ስለዚ ቁሪምሪም ምባል ጽቡቕ ኣይኮነን። You keep falling into the friends with benefits and they keep avoiding commitment። ከምኡ እውን ንረብሓ ኢሎም ዝቐርቡኻ እናፈለጥካ ክቕይሩ እየ ኢልክ ትኣትው ተለኺ ኣይቅየሩን እዮም፣ ኣብ ሓደጋ ይእትውኺ። እዚኣ ምስትውዓል የድልያ። ካብ ዝሓለፈ ጉድለት ናይ ፍቕርና ወይ ጉዕዞ ህይወትና እንታይ ተማሂርና ክንፈልጥ ኣለና። ልክዕ ንዑ ዝመስል ጌጋ ንደግም ተለና ከመይ ገይሩ ፍሉይ ውፅኢት ክመፀና? ኣብኣ እውን ምስትውዓል የድልዮ። We all know that if you take the same action, you really get the same results. So ሓደ ዓይነት ስጉምቲ፣ ሓደ ዓይነት ኣካይዳ ኩሉ ግዜ ተመሳሳሊ ውፅኢት እዩ ዘምፃልካ። ስለዚ ፍሉይ ውፅኢት ትደሊ እንተለኺ ኣካይዳኺ፣ ኣቀራርባኺ፣ ኩነታት ክትቅይር ኣለኪ። እሱ ድማ ፍሉይ ውፅኢት ከምፃልካ ዕድል ዘለዎ። But when it comes to relationships, it doesn't stop us from repeating the same mistake. So መብዛሕትኡ ሰብ ካብ ዝሓለፈ ጉድለቱ ኣይመሃርን እዩ። ልክዕ ንዑ ዝመስል ጌጋ ክደግም ንርእዮ ማለት እዩ። እቲ ጌጋ ድማ ንህይወትኪ ከምቲ ቀደም ጸገም ዝነበሮ መሊሱ ጸገም ይውስኸልኪ። So that's why just a little bit of self-awareness goes a long way. ስለዚ ከምዚ ዓይነት ቪድዮ፣ ከምዚ ዓይነት ሓበሬታ ነብስኺ ንክትፍትሺ፣ ነብስኻ ንክትፍትሽ እንድሕር ክኢልካ፣ ግዜኻ እንተወሲድካ፣ ኣብ ህይወትካ እቲ ዝለዓለ ነጥቢ መቐይሮ ክኾነካ ዝኽእል ንሱ ምዃኑ ምፍላጥን ምእማንን የድሊ። Number 5, you're not selective enough. Of course, ጉዕዞ ህይወት ክትመርጽ ክትክእል ኣለካ። እዚ ዘጋጠመካ ምሓዝ የለን። ክትምረጽን ክትመርጽን ክትክእል ኣለካ። ቲቲ ከምኡ እያ ትብል። ቲቲ በዓልቲ ቤተይ ንኤሮጳ ሰሪሓ ደኺማ ስለ ዝመጸት፣ ኣብ ኤሮጳ ምስ መጹ ኩላቶም እቶም ካብ ኒው ኢግኖር ዝገብርዋ ዝነበሩ ኣወዳት፣ "ሄይ፣ ይደልየኪ፣ ይደልየኪ" ክብሉ ምስ ጀመሩ፣ "እንታይ ክገብር ክደልየካ ሕጂ ደኣ? ሕጂ ደኣ ኣብ ዝመርጸሉን ዝምረጸሉን ቦታ መጺአ እንድየ" ብምባል ትምልሰሎም ከም ዝነበረት ትነግረኒ። ኣነ እኳ ቅድሚ እንድየ ዝፈልጣ ነይረ፣ ኣብዚ ምስ መጸት ግን እታ ነገር ስለ ዝፈልጣ ዝነበርኩ ቀልጢፈ ኣይሓተትኩ። እቶም ሓደ ሓደ ግን ቁሩብ ኣየስተውዕሉን እዮም። ብሓፈሻ ግን ዋላ ከምኡ እንተትብለኒ እውን I would have respect። ኣብቲ ግዜ ጸገሞም ዘይሓገዝካዮም ምስ ረሃዎም መጺኻ፣ ኣነ ፈትወካ እየ፣ ኣፍቅረካ እየ ምባልሲ፣ እዚኣስ ኣይጽብቕትን። እዚ ማለት ግን ስለ ዝመጹ ኣብዚ ክትሓቶም ኣይትኽእልን ኢኻ ማለት ኣይኮነን። ሰብ ነናቱ ጸገም ስለ ዘሎ። Good። ሰሌክቲቭ ምዃን፣ መራጺ ክትከውን ክትክእል ኣለካ ብዓቕምኻ። Many people feel pressure to have everything happen within a certain time frame. So እቲ ጸገም እንታይ እዩ ንኸይትመርጽን ከይትምረጽን ዘጸግመካ እንታይ እዩ? ኣብ ገለ ዕድመ ምስ በጽሐ ሰብ እቲ ሕብረተሰብና ጸቕጢ ይገብረልካ። ኣሃ፣ ኤሮጳ ኣቲኻ እንዲኻ እንታይ ትጽበዪ ኣለኺ? ቀርኒ እንዲኻ ተውጽኢ? ሓዳር ግበሪ፣ ውለዲ፣ ዝመዲ። ንኽትመርጽን ንኽትምረጽን ኣብኡ መድረኽ ከይበጽሐት ከላ፣ ከይተማህረት፣ ከይዓንበበት ከላ ደፋፊእካ ኣብ ሓዊ ትጠብሳ። ምስ ዘርከበቶ ከም ትኣቱ ትገብራ። ነቲ ወዲ ከምኡ በቃ ተሃዋኽ፣ ከምዚ ዓለም ትውዳእ ዘላ። ናበይ እዩ እዚ ኩሉ ሸበድበድ? ህድእ ኢልካ፣ ህድእ ኢልኪ ራእየቱ ህይወት። መዓት ዕድመ እዩ ዘለኪ። መጠን እንታይ ይብሉ? ለንቀነ ዘንበብካ ጥቕሲ፣ መጠን ነዊሕ ዝተጸበኻሉ መጠኑ ድማ ጽቡቕን ብሉጽን ሰብ እዩ ዘጋጥመካ። ነቲቲ ከምኡ፣ ንኻልኦት ከምኡ። መጠን ነዊሕ ዝተጸበኽዮ፣ ብፍላይ ጓል፣ መጠን ጽቡቕ ጌርኪ ነብስኺ ዝኸባኸብክያ መጠኑ ቫልዩ ናትኪ፣ ዋጋ ናትኪ፣ ክብሪ ናትኪ፣ ተደላይነት ናትኪ እናዓበየ እዩ ዝኸይድ። መጠን ንእሽተይ ከለኺ ዝተሸቓቕክዮ ንዓኺ ዘይበቅዕ ሰብ ክወስደኪ፣ ተራ ሰብ እዩ ክወስደኪ። ክንዕቕ ኢለ ኣይኮንኩን። እንታይ ንማለት እየ? መጠን ክብርኺ ዝሓለኽን ግዜ ዝወሰድክን መጠኑ ብሉጽነት ናትኪ እናዓበየ ክኸይድ እዩ። ብሉጻት ሰባት ድማ ክትዕድሚ ኢኺ። ኣብ ኤውሮጳ ሲንግል ኣዋልድ ብዙሓት የለዋን ይበሃል ኣብዚ ምዕቡል ዓለም። Which means ንስኺ ከምኡ እንድሕር ኮይንኪ ዕዳጋኺ ይዓቢ ኣሎ። ጠለብን ቀረብን ኣሎ። ውሑዳት ቀረብ ዘለዋ፣ ውሑዳት ደቂ ኣንስትዮ እንተለዋ፣ ሲንግል ዘለዋ እንታይ ማለት እዩ? ካብቶም ኩሎም ኣወዳት ኣማሪጽኪ ንዓኺ ዝኾነኪ ክትረኽቢ ትኽእሊ ኢኺ። Don't forget that. So ዋላ ወዲ እውን ከምኡ መጠን ነብስኻ ዝሃነጽካ መጠኑ ዝጸበቐ ኣዋልድ ትረክብ ኢኻ ዝብል ኣዘራርባ ኣሎ። ሓቂ ድዩ ሓሶት? ባዕልኹም ፕሩቭ ግበርዎ። Alright. So እቲ ጸቕጢ ኣብ ከምዚ ዕድመ ከምዚ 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 ክትገብር ኣለካ፣ ከምዚ ክትወልድ ኣለካ፣ ገዛ ክህልወካ ኣሎ ዝብል ዘረባ ኢግኖር ግበሮ፣ ንዓኻ ይምልከት ኣይኮነን። The fact that life doesn't really work፣ ህይወት ብኸምኡ ትኸይድ ኣይኮነትን። Take your time and be selective. ድሕሪኡ ድማ ሸበድበድ ዘብለካ የለን። ህድእ ኢልካ ኺድ፣ ዝኾነካ ትኾነካ ድማ ክትረክብ ኢኻ። You want different things. ካልእ ኣብ ህይወት ናይ ልቢ ምስባር ዘጋጥም ሓዳር ዘይሰልጠካ እንታይ እዩ? ንስኻ ትደልዮ ንሳ ትደልዮን ምስ ግዜ ስለ ዝቀያየር ሰባት ይቕየሩ እዮም። Maybe you did your due diligence. ምናልባት ኣብቲ መጀመርያ ክትራኸቡ ከለኹም ፊት ነይርኩም፣ ጽቡቕ ጌርካ መጽናዕቲ ጌርካ ግዜ ወሲድካ ተራኺብካ ክትከውን ትኽእል ኢኻ። ብፍላይ ግን ደቂ 18 ዓመት ከለኻ፣ ደቂ 20 ዓመት ከለኻ እንተተራኺብካ፣ እሞ ካብ ኣፍሪቃ እንተተራኺብካ፣ እዚኣ ኣብ ኣፍሪቃ ከለኹ ኣብ ዓዲ እኮ እየ ዝፈልጣ። No problem። ኣብ ኤውሮጳ ምስ መጸት ተቐይራ። Yes፣ ትቕየር፣ of course። ሓድሽ መድረኽ፣ ሓድሽ ህይወት፣ ኩሉ ነገር ሓድሽ እዩ። እዚ ዓይና ተዓሚቱ ነይሩ፣ ሕጂ ተኸፊቱ ክኸውን ይኽእል እዩ። ፍቕሪ ቀደም ዘገድሳ ነይሩ፣ ሕጂ ዘየገድሳ ክኸውን ይኽእል እዩ። ከምኡ እውን ትወዲ ቀደም ዝነበሮ ኣረኣእያን ኣብዚ ምስ መጸ ምስ ተማሃረ ዘሎ ኣረኣእያን ኮምፕሊትሊ ክቕየር ይኽእል እዩ። ኦኬ፣ ሓዳሽ ብስራት፣ ሰባት ይቕየሩ እዮም። ምናልባት ዘይተረዳእኩም እንተኾይኑ፣ ሰብ ይቕየር እዩ። ኩሉ ነገር እዩ ዝቕየር። ሰብ ከዓ ይቕየር እዩ። ተቐይሩ እዚ ሰብ፣ እወ ይቕየር። ብሓደ ክትቅየር ተዘይክኢልካ፣ ናብ ሓደ መንገዲ ክትቅየር ተዘይክኢልካ ድማ ጸገም እዩ። So ወላ ቀደም ጽቡቕ ዝኾነ ሓደ ዓይነት ተመሳሳሊ ሓሳባት ተነበረካ፣ ምስ ግዜ ክትቀያየር ትኽእል ኢኻ። That's why we just want different things. ኣብ ምዕቡል ዓለም እታ ቀዳመይቲ ምኽንያት ናይ ፍትሕ ወይ ዝተፋትሑ ሰባት ዝጥቀሙላ፣ ኣብ ፍቕሪ ዝተፈላለዩ ሰባት ዝጥቀሙላ እንታይ እያ? ድሌታትና በበይኑ ኮይኑ እያ ትብል። ንሱ ዝደልዮን ኣነ ዝደልዮን ነንበይኑ ኮይኑ። እንታይ ማለት እዩ እዚ? ብኻልእ ዋላ ጥዑይ ከለኻ እዚ ትምህርቲ ናትካሲ ንሓዳራሲ የብል ኣሎ ኢሉ ጽሒፍለይ ሓደ። ክኸውን ይኽእል ኢለ። ምኽንያቱ ሓደ ሰብ ኣብቲ ናይ ቀደም ማይንድሰት ጠጠው ኢሉ ዘሎን እቲ ሓደ ሰብ ድማ ቀልጢፉ ዝዓቢ ዘሎን ክርእይዎ እንተጀሚሮም፣ የስ፣ ክፈላለዩ ዝኽእሉሉ ኣጋጣሚ ኣሎ። ምኽንያቱ ንስኻ ክትዓቢ ትደሊ ኣለኻ ናብ ላዕሊ ደረጃ፣ እቲ ሓደ ግን ድሌት የብሉን። So that's a problem። ጸገም የብሉን፣ ክትረዳዳእ ትኽእል ኢኻ። ግን ንስኻ ኣይትዕበ ዝብለካ እንድሕር ኮይኑ ግን ጸገም እዩ እዚ። ስለዚ እቲ ሰብ ምስ ተማህረ ሓሳባቱ መንገዱ ክቕይር ከም ዝኽእል ይፈልጥ እየ ኣነ። ሕማቕ ድዩ ጽቡቕ ናትኩም እዩ። ናብ ጽቡቕ ገጽካ ክትምዕብል ክትዓቢ ይደሊ እየ ኣነ። ብሓፈሻ ግን እቲ ትምህርቲ ምስትውዓል ክህልዎ ኣለዎ። ኣብ ህይወት ድማ ክልቴኻ ክትዓቢ ክትክእል ኣለካ። ዘይዓቢ ዘበለ ኩሉ ይድቆስ። ክትዓቢ እዩ ዘለካ። Nature is like that. So remember that. So ኩሉ ግዜ ክነስተውዕላላ ዘለና ድሌታትካ ምስ ግዜ ይቕየር እዩ። ኣተሓሳስባኻ ክሰፍሕ ክኽእል ኣለዎ። ናይ መወዳእታ the dynamics were unbalanced። ድሌታትካን ሚዛንካን ኣብቲ ህይወት ማዕረ ምስ ዘይከውን። Many of us use love as an excuse to allow people to push our boundaries or accept the unacceptable. So ፍቕሪ ኢልካ በቃ ሓዳር ፍቕሪ ኢልካሲ ዘይከውን ነገር ተጻዊርካ ምኻድካ ኣሎ። እዚ ኸኣ ጽቡቕ ኣይኮነን። ንፍቕሪ ኢልካ ትገብሮ ሕድገታት ክህሉ ጽቡቕ እዩ። ጽቡቕ እየ ዝብል ዘለኹ። ንፍቕሪ ኢልካ ግን ወጽዓን ሕማቕ ነገር እናተደጋገመ ሱቕ ኢልካ ስለ ዝኸድካ ፍቕሪ ኣይምለስን እዩ። መሊሱ ደኣ እዩ ዝጉዳእ ማለት እዩ። So ጥንቃቐ የድልዮ። ዓይንና ክፉት ክኸውን ክኽእል ኣለዎ። ጸገማትናን ጽቡቕ ነገራትን ከነስተውዕል ክንክእል ኣለና። It's no wonder we can easily slip into energetically uneven relationships where one person gives much while the other takes too much. So እዚ ድማ እንታይ ይፈጥር? ዘይምዕሩይነት ሚዛን ናይቲ ፍቕሪ ነንበይኑ ኮይኑ እቲ ሓደ ክህብ እንካ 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 ክብል እቲ ሓደ ኸዓ ዘይጸግብ ሃባ ጥራይ ዝብል ዝምዝምዝ ጥራይ የጋጥም ማለት እዩ። እዚ ኸዓ ነቲ ህይወት ይሃስዮ፣ ክሳብ ክንድኡ ድማ ነዊሕ ክቕጽል ኣይክእልን እዩ። ዋላ እኳ እቲ ፍቕሪ ብማትስ ዲፋይን እንተዘይኮነ 50 50 ክኸውን ኣለዎ። ክትህቦን ትቕበሎን ክህልወካ ኣለዎ። ንሳ ድማ ትህቦን ትቕበሎን ክህልዋ ኣለዎ። እንተዘየሎ እቲ ሓደ ዝህብ እቲ ሓደ ጥራይ ዝቕበል ተኾይኑ ሚዛን የብሉን። እቲ ሓደ ተጎዲኡ፣ እቲ ሓደ ኸዓ ተበሊጹ ፍልልይ እዩ ዘጋጥም ኣብ መወዳእታ። ዋላ እቲ ዝወስድ ዘሎ ይስልችዎ እዩ ምውሳድ። ሰልችይዎ ካልእ እዩ ዝደሊ። ዝኸፍአ ክፋሉ ዋላ እቲ ዝወስድ ዘሎ እዩ ዝስልችዎ፣ ዝህብ ዘሎ ጥራይ ኣይኮነን ዝስልችዎ። So ባላንስ ክንሕልወሉ ክንክእል ኣለና። ብገንዘብ ጥራይ ኣይኮነን፣ ብኩሉ፣ ብፍቕሪ፣ ብግዜ፣ ብኩሉ ነገራት እዩ እቲ ምሃብ ንብሎ ዘለና። ብሓፈሻ እዛ ቪድዮ እዚኣ ካብ ብዙሕ ቃንዛ፣ ካብ ዝሓለፍክዮ ቃንዛ ናብ ዝበለጸ ንኽትከዲ፣ ነብስኺ ንኽትፍትሺ፣ ነብስኻ ንኽትፍትሽ ክትሕግዝ ትኽእል እያ። ፕሊዝ ሼር ግበርዎ ናብ ካልኦት ክትበጽሕ፣ ምኽንያቱ ክትጠቅም ስለ ትኽእል። ናትኩም ርእይቶ፣ ናትኩም መተባብዒ ቃላት ኣብ ኮሜንት ሰክሽን ክጽበየኩም እየ እናበልኩ ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ደሓን ኩኑ። ሰሰናዩ። ቻው።